ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ፋርስ ፈረቓን ኮይኑ ንሎሚ ሰሉስ 1 መስከረም ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ኣብ መወሸቢ ማእከል ሰንዓፈ ብዝተገብረ መርመራታት ሓንቲ ዜጋ ብኮሮና ቫይረስ ምልካፋ ተረጋጊጹ። ንጥፈታት ምቁጽጻር ኣንበጣ ምድረ በዳ ኣብ መላእ ሃገር ይካየድ ኣሎ። ንጥፈታት ፕሮጀክት ምርባሕ ናይ ጸባ ከብቲ ስጡር ንምብርባር ዘተ ተኻይዱ። መንግስቲ ሱዳንን ሓሙሽተ ቀንዲ ተቓወምቲ ጉጅለታትን ስምምዕ ሰላም ከቲሞም። ሰለስተ ሃገራት ባልቲክ ኣብ ልዕሊ ዝተወሰኑ ላዕለዎት ሰብ መዚ ቤላሩስ ናይ መገሻ እገዳ ኣጽዲቐን። ኤውሮጳዊ ሕብረት ብጉዳይ ዕደና ባህርያዊ ጋዝ ኣብ ማእከላይ ባሕሪ ተፈጢሩ ዘሎ ኩነታት ብዲፕሎማስያዊ ዘተ ክፍታሕ ጸዊዑ። ሓበሬታ ካብ ሚኒስትሪ ጥዕና። ኣብ መወሸቢ ማእከል ሰንዓፈ ዞባ ደቡብ ትማሊ 31 ነሓሰ ብዝተገብረ ናይ ላቦራቶሪ መርመራታት ሓንቲ ዜጋ ብኮሮና ቫይረስ ምልካፋ ተረጋጊጹ ኣሎ። እዛ ዜጋ ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያ ዝተመልሰት እያ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 319 በጺሑ ኣሎ። 284 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 35 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 31 ነሓሰ 2020። ኣብ ዞባ ምብራቕ ኣፍሪቃ ለበዳ ኣንበጣ ምድረ በዳ ገና ብሓደገኛ መልክዑ ኣብ ዝቕጽለሉ ዘሎ፣ ኣብ ሃገርና እውን ካብ ዝሓለፈ ሰሙን ኣብ ዞባ ሰሜናዊ ቀይሕ ባሕሪ ኣብ ውሱን ቦታታት ብንኡስ ጉጅለታት ክረአ ዝጸንሐ ለበዳ ኣንበጣ ምድረ በዳ ኣብዚ እዋን እዚ ብዝተፈላለየ መጠን ኣብ ኩለን ዞባታት ብምኽሳቱ ንምምካቱ ሓያል ጻዕሪ ይካየድ ከም ዘሎ ሚኒስትሪ ሕርሻ ገሊጹ። ንዝተወሃሃደ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣብ ዞባ ማእከል ኣብ ሕርሻን መጋሃጫን ጉድኣት ከየውረደ ኣብ ትሕቲ ቁጽጽር ንምውዓሉ ካብ 29 ነሃሰ ብሓያል ውህደት ኣባላት ሓይልታት ምክልኻል፣ ምምሕዳራትን ክኢላታት ሕርሻን ሰፊሕ ቁጽጽራዊ ስራሓት ይካየድ ከም ዘሎ እቲ ሓበሬታ የነጽር። ኣብ ንኡስ ዞባ ሰረጀቓ ዓድታት ገረሚ፣ እምባደርሆ፣ ደንበዛውል፣ ሽማ ንጉስ ላዕላይን ታሕታይን፣ ጣዕረሽን ምቐርካን ድንበዛንን፣ ኣብ ንኡስ ዞባ በሪኽ ኣብ ከባቢ ዓዲ ቢደል፣ ከምኡ እውን ኣብ ድርፎ ብገምጋም ኣብ ልዕሊ 500 ሄክታር መሬት ዝተዘርግሐ ዕስለ ኣንበጣ ዛጊት ኣብ ሕርሻታት ዝጥቀስ ጉድኣት ከየውረደ ብሓያል ግብራዊ ተሳትፎ ህዝቢ ጸረ ባልዕ መድሃኒት ብምንጻግ ንምቁጽጻሩ ሓያል መኸተ ይካየድ ከም ዘሎ ህዝባዊ ርክባት ሚኒስትሪ ሕርሻ ኣፍሊጡ። ብዘይካዚ ኣብ ዞባ ጋሽ ባርካ፣ ኣብ ንኡስ ዞባ ሎጎ ዓንሰባ ከባቢ ጎዳጉዲ፣ ኣብ ዞባ ዓንሰባ ድማ ኣብ ንኡስ ዞባታት ዓተከሌዛን ሃበሮን ገለብን ወራር ኣንበጣ ተኸሲቱ ከም ዘሎ ክፍለጥ ተኻኢሉ ኣሎ። ኣብ ዞባ ደቡብ እውን ኣብ ንኡስ ዞባ ሰንዓፈ ከባቢታት ክሳድ እምባን ዓደባጊዕን ልዕሊ 150 ሄክታር፣ ኣብ ንኡስ ዞባ ደቀምሓረ ከኣ ኣብ ከባቢ ዓዲ ረሶ ኣስታት 5 ኪሎ ሜተር ዝሸፈነ ወራር ኣንበጣ ንምቁጽጻር ካብ ቀዳም 29 ነሃሰ ኣድማዒ ስራሓት ይካየድ ከም ዘሎ ዝሓበረ ሚኒስትሪ ሕርሻ፣ ኣብ ንኡስ ዞባ ሰንዓፈ ኣብ ጎሎ፣ ደጎጎሎን ሞካን ኣብ ኣስታት 200 ሄክታር ንዝተዘርግሐ ኣንበጣ ንምቁጽጻር ምድላዋት ይግበር ከም ዘሎ ኣብሪሁ። ብተመሳሳሊ ካብ 23 ነሃሰ ጀሚሩ ኣብ ዞባ ሰሜናዊ ቀይሕ ባሕሪ ንኡሳን ዞባታት ፎሮ፣ ኣፍዓበትን ሽዕብን ብዝተጀመረ ናይ ምቁጽጻር ንጥፈታት ልዕሊ 360 ሄክታር ቁጽጽራዊ ስራሓት ክካየደሉ እንከሎ፣ እቲ ስራሕ ቀጻሊ ምዃኑ ካብቲ ቦታ ዝተረኽበ ሓበሬታ የነጽር። ኣብ ዞባ ደቡባዊ ቀይሕ ባሕሪ ድማ ኣብ ንኡስ ዞባ ማእከል ዳንካልያ ኣብ ውሽጢ ሃገር ዝተፋረዩ ኩብኩብታ ከም ዝተራእዩ ዝሓበረ ሚኒስትሪ ሕርሻ፣ ማዕረ ማዕረ እቲ ካብ ጎረባብቲ ሃገራት ዝመጸና ዘሎ ወራራት ኣንበጣ፣ እቲ ኣብ ሃገርና ዝራባሕ ኣንበጣ ምድረ በዳ እውን ተፈጢሩ ብዘሎ ምቹእ ኩነታት ቅድሚ ግዜኡ ክፋረ ጀሚሩ ከም ዘሎ ኣፍሊጡ። ካብ ጎረባብቲ ሃገራት ዝሳግም ዘሎ ወራር ይኹን ኣብ መሬትና ዝራባሕ ኣንበጣ ምድረ በዳ ናብ ካልኦት ቦታታት ሃገርና ናይ ምስፍሕፋሕ ተኽእሎኡ ልዑል ስለ ዝኾነ፣ ከም ወትሩ ህዝቢ፣ ምምሕዳራት፣ ኣባላት ሓይልታት ምክልኻልን ክኢላታት ሕርሻን ዕቱብ ምክትታል ክገብሩን ቅልጡፍ ሓበሬታ ከመሓላልፉን ሚኒስትሪ ሕርሻ ይጽውዕ። ካብ ዝምስረት 20 ዓመታት ዘሕለፈ ፕሮጀክት ምርባሕ ናይ ጸባ ከብቲ ስጡር ንምብርባር ምምሕዳር ዞባ ዓንሰባ፣ ሞያውያን ሕርሻን ተጠቀምትን ዝተሳትፎ ዘተ ተኻይዱ። ወኪል ኤሪና ዮሴፍ እድሪስ ንዘዳለዎ ጸብጻብ ሳምሶም ሃይለ ከቕርቦ እዩ። ኣብ 1999 ኣብ ንኡስ ዞባ ሓመልማሎ ዝተመስረተን ኣብ 2003 ዓመተ ምህረት ናብ ተጠቀምቲ ዝተሰጋገረን ፕሮጀክት ምርባሕ ናይ ጸባ ከብቲ ስጡር ንምብርባርን ንምምዕባልን ዝሕግዝ ዘተ ተኻይዱ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳን ግዝያዊት ሓላፊት ክፍሊ ሕርሻን መሬትን ናይቲ ዞባ ወይዘሮ ክብራ ገብረ መስቀልን ነቲ ፕሮጀክት ድሕሪ ምዕዛብ ምስ ኣካየድትን ኣባላትን ማሕበር ኣብ ቀንዲ ጸገማት ናይቲ ፕሮጀክትን መፍትሒታቶምን ዘትዮም። ኣምባሳደር ዓብደላ ሙሳ ኣብ ዝሃቦ መግለጺ፣ ሓረስቶት ጥርናፊኦም ኣደልዲሎምን ዓቕምታቶም ኣወሃሂዶምን ንምዕባለ እቲ ፕሮጀክት ክሰርሑ፣ ከምኡውን ሓምላይ መግቢ እንስሳ ከፍርዩን ምኽሪ ሞያውያን ብግቡእ ከተግብሩን ብምትሕስሳብ፣ ጨንፈር ሚኒስትሪ ሕርሻ እውን ቀጻሊ ዑደት እናወደበ ምዕባለታቱ ብቐረባ ክከታተል ኣዘኻኺሮም። ኣቦ ወንበር ማሕበር ኣፍረይቲ ጸባ ስጡር ኣቶ ተወልደ ሰመረ ንኤሪና ኣብ ዝሃቦ ሓበሬታ፣ እቲ ፕሮጀክት ዘድሊ ትሕተ ቅርጺ፣ መንበሪ፣ ቀጠልያ መግቢ ዝፈርየሉ ቦታን ካልእ መሰረታዊ መሳለጥያታትን ዝተዋደደሉ ምዃኑ ብምጥቃስ፣ ንዕቤቱ ዓንቂፉ ዘሎ ቀንዲ ብድሆታት ጉዳይ ቀረብ ጸዓት ኤሌክትሪክን ማዕረ ዘይምስጓም ኣባላትን ምዃኑ ሓቢሮም። ኣብ ኣወዳድባን ጥርናፈን እውን ሃጓፋት ከም ዘሎ ዝጠቐሰ ኣባል ማሕበር መንእሰይ ዓብደልከሪም ስዒድ፣ ብወገን ምምሕዳር ዞባን ጨንፈር ሚኒስትሪ ሕርሻን ጸገማቶም ንምቅላል ዝሕግዝ ስጉምትታት ክውሰድ ጸዊዑ። እቲ ፕሮጀክት ኣብዚ ደረጃ እዚ ካብ ዝወረደሉ ቀንዲ ምኽንያታት ጉድለት ምሕደራ፣ ዘይውህደት ኣባላትን ዕዳኻ ብግቡእ ዘይምኽፋልን ከም ዘጠቓልል ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ኣሃዱ ልምዓት ጸባን ስጋን ኣቶ ጸገዘኣብ እምባየ ገሊጹ። ኣብ 104 ሄክታር ኣብ ዝተጀረፈ መሬት ዝተደኮነን ብ102 ከብቲ ዝተበገሰን ፕሮጀክት ምርባሕ ጸባ ከብቲ ስጡር ሓሙሽተ ዔላታት ምስ ዘድሊ ትሕተ ቅርጺ ምስታይ ማይ፣ ካብ ከተማ ከረን ዝተዘርግሐ መስመር ኤሌክትሪክ፣ መስመር ማይ ዝኣተዎ 76 መጽለሊ ከብቲ ገዛውቲ፣ ከምኡውን ኣርባዕተ ባስካታት ማይ የጠቓልል። ኣብ ዞባ ጋሽ ባርካ ንኡስ ዞባ ሰልዓ ተጠቃምነት ህዝቢ ኣብ ትካላት ጥዕና ዕቤት ስለ ዘመዝገበ፣ ኣብ ምቁጽጻር ሕማማት ብሓፈሻ፣ ተመሓላለፍቲ ድማ ብፍላይ ኣድማዒ ንጥፈታት ንምስልሳል ከም ዝሓገዘ ተገሊጹ። ሓላፊ ትካል ጥዕና ኣብቲ ንኡስ ዞባ ነርስ ዘመንፈስ ገብረልኡል ንኤሪና ኣብ ዝሃቦ ሓበሬታ፣ ሓንቲ ማእከል ጥዕና እትርከበን ሰለስተ ትካላት ጥዕና ኣብ ንጡፍ ስራሕ ከም ዝርከባ ብምጥቃስ፣ ህዝቢ ኣጥርይዎ ብዘሎ ጥዕናዊ ንቕሓት፣ ሸፈነ ክታበት፣ መሰረታዊ ክንክን ኣደን ህጻንን ካልእ መደባትን ዕዉት ምዃኑ ኣብሪሁ። ንጥፈታት ክንክን ጥንስን ሕርስን ምስ ናይ ዝሓለፈ ዓመት ክነጻጸር እንከሎ ብ8 ሚእታዊት ከም ዝዓበየ ዝገለጸ ነርስ ዘመንፈስ፣ ብጉድለት ጽሬት ዝመጹ ተመሓላለፍቲ ሕማማት ናብ ዝተሓተ ደረጃ ንምውራድ ሓባራዊ ከባብያዊ ጽሬትን ምድፋን መፋረዪ ጣንጡ ጎዳጉድን ብዝሓየለ ንክቕጽል ኣመሓደርቲ ከባቢ ልዑል ኣቓልቦ ሂቦም ክሰርሕሉ ተላብዩ። ምስ ዘሎ ህጡር ክራማት ካብ ስግኣት ለበዳ ዓሶ ንምድሓን ዘድሊ ኣገልግሎትን ኣስተምህሮን ይወሃብ ከም ዘሎ ዝሓበረ ነርስ ዘመንፈስ፣ ህዝቢ ተጠቃምነት ናሙስያ ከዘውትር፣ ምልክታት ሕማም ዓሶ ኣብ ዝርእየሉ ድማ ብኣጋ ናብ ቀረብኡ ዘሎ ትካል ጥዕና ክኸይድ ተማሕጺኑ። ኣባላት ሓይልታት ምክልኻል እዚ ምዕራባዊ ግንባር ብዝትካእ ደም ዘይትትካእ ህይወት ንምድሓን ኣብ ትሕቲ ዝብል ቴማ ብዝወደብዎ ወለንታዊ መደብ 120 ከረጺት ደም ለጊሶም። ኣቦ ወንበር ማሕበር ወለንታውያን ለገስቲ ደም ኣብ ዞባ ጋሽ ባርካ ኣቶ ገብረ መስቀል እምባየ ኣብ ዝሃቦ ሓበሬታ፣ እቲ መደብ ኣካል ናይቲ ማሕበር ምስ ዝምልከቶም ኣካላት ብምውህሃድ ዘካየዶ ንጥፈታት ምዃኑ ብምጥቃስ፣ ከም ውጽኢቱ ዝተወደቡ ኣስተምህሮታትን ጎስጓሳትን ንቕሓት ሕብረተሰብ ኣብ ልግሲ ደምን ኣገዳስነቱን ኣብ ዝምስገን ደረጃ ስለ ዝበጽሐ፣ ኣብ ትካላት ጥዕና ዝፍጠር ዝነበረ ሕጽረት ደም ይቃለል ከም ዘሎ ገሊጹ። ለገስቲ ብወገኖም፣ ዕላማ ልግሲ ደም ምድሓን ህይወት ስለ ዝኾነ፣ ነፍሲ ወከፍ ዜጋ ክስዕቦ ብምዝኽኻር፣ ወለንታዊ ልግሲ ደም ብዝተወደበን ዝሓየለን ኣገባብ ክድፍኣሉ ኣዘኻኺሮም። ክትከታተልዎ ዝጸናሕኩም ዜና ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ እዕድም። መንግስቲ ሱዳንን ሓሙሽተ ቀንዲ ተቓወምቲ ሓይልታትን ብመንጎኝነት መንግስቲ ደቡብ ሱዳን ትማሊ 31 ነሓሰ ስምምዕ ሰላም ከም ዝኸተሙ ተቓሊሑ። ምኽታም ናይዚ ስምምዕ መሰጋገሪ መንግስቲ ሱዳን ክወቕዖ ካብ ዝወጠኖ ሸቶታት ብቐዳምነት ዝጥቀስ ምዃኑ እዩ ዝሕበር ዘሎ። እቶም ምስ መንግስቲ ሱዳን ስምምዕ ሰላም ዝኸተሙ ተቓወምቲ ሓይልታት ምንቅስቓስ ፍትሕን ማዕርነትን ሱዳን ማለት JEM፣ ሰራዊት ሓርነት ሱዳን ማለት SLA፣ ህዝባዊ ምንቅስቓስ ሓርነት ሱዳን ክንፊ ሰሜን ከም ዝርከብዎም ተገሊጹ። እቶም ክልተ ኣብ ምዕራባዊ ሸነኽ ዞባ ዞባ ዳርፉር ከም ዝንቀሳቐሱ ክሕበር እንከሎ፣ እቲ ሳልሳይ ድማ ኣብ ዞባ ደቡብ ኮርዶፋን ዝንቀሳቐስ ምዃኑ ተፈሊጡ ኣሎ። ድሕሪ ምልኣይ ስርዓት ኣልበሽር ካብ ስልጣን፣ ንሱዳን ዝመርሕ ዘሎ ልኡላዊ ባይቶን ብቀዳማይ ሚኒስተር ዓብደላ ሓምዶክ ዝምራሕ መንግስትን ኣብታ ሃገር ዘሎ ዝተሓላለኸን ንነዊሕ ዓመታት ዝቐጸለን ግጭት ሓድሕድ መዕለቢ ክረክብ ቀዳምነት ናይ ቀዳምነታቱ ምዃኑ ኣፍሊጡ ነይሩ እዩ። እዚ ዝተኸተመ ስምምዕ ህዝቢ ሱዳን ኣብ ልዕሊ መንግስቲ ዘለዎ እምነት ኣብ ምዕዛዝ ልዑል ተራ ከም ዝጻወት ናይ ቀረባ ተንተንቲ ይእምቱ። ሰለስተ ሃገራት ባልቲክ ኣብ ልዕሊ ፕረዚደንት ኣሌክሳንደር ሉካሸንኮ ዝርከቦም 29 ላዕለዎት ሰብ መዚ ቤላሩስ ናይ መገሻ እገዳ ኣጽዲቐን። እዚ ብ31 ነሓሰ ብሊቱዌንያ፣ ላትቪያን ኤስቶንያን ዝተወስደ ስጉምቲ ኣብታ ሃገር ተፈጢሩ ምስ ዘሎ ናይ ድሕረ ምርጫ ህዝባዊ ናዕቢ ዝተተሓሓዘ ምዃኑ ተገሊጹ። ንውጽኢት ናይቲ ምርጫ ብወግዒ ዝነጸገ ኤውሮጳዊ ሕብረት ኣብ ልዕሊ ቤላሩስ እገዳ ከጽንዕ ከም ዝኽእል ከጠንቅቕ ምጽንሑ ይዝከር። ብ9 ነሓሰ ኣብ ቤላሩስ ኣብ ዝተኻየደ ምርጫ ፕረዚደንት ኣሌክሳንደር ሉካሸንኮ ልዕሊ 80 ሚእታዊት ድምጺ ብምርካብ ከም እተዓወተ ኮሚሽን ምርጫ እታ ሃገር ምሕባሩ ይዝከር። ይኹን እምበር ንውጽኢት ናይቲ ምርጫ ዝቃወሙ ወገናት ቤላሩስ ናይ ተቓውሞ ሰልፍታት ከካይዱ ምጽንሖም ጸብጻባት የረድኡ። ኣብቲ ምርጫ ምድንጋር ከም ዘይነበረ ዝገልጽ ፕረዚደንት ኣሌክሳንደር ሉካሸንኮ ተፈጢሩ ዘሎ ዕግርግር ኢድ ግዳማውያን ሓይልታት ከይሃለዎ ከም ዘይተርፍ እዩ ዝወቅስ ዘሎ። ኣብታ ሃገር ዝግበር ግዳማዊ ምትእትታው ነቲ ኩነታት መሊሱ ከጋድዶ ከም ዝኽእል ክግለጽ ጸኒሑ ኣሎ። ብጉዳይ ዕደና ባህርያዊ ጋዝ ምብራቓዊ ሸነኽ ማእከላይ ባሕሪ ኣብ ልዕሊ ቱርኪ እገዳ ከጽድቕ ከም ዝኽእል ከጠንቅቕ ዝጸንሐ ኤውሮጳዊ ሕብረት፣ እቲ ጉዳይ ብዲፕሎማስያዊ ዘተ ክፍታሕ ጻውዒት ኣቕሪቡ። ብሰንኪ እቲ ናይ ዕደና ንጥፈታት ኣብ መንጎ ቱርክን ግሪኽን ተፈጢሩ ዘሎ ዘይምቅዳው እናዓረገ ይመጽእ ከም ዘሎ ዝገለጸ ጸሓፊ ፖሊሲ ጉዳያት ወጻኢ እቲ ሕብረት ጆሴፍ ቦረል፣ ንምህዳኡ ዲፕሎማስያዊ ዝርርብ እቲ ዝሓሸ ኣማራጺ ምዃኑ ብ31 ነሓሰ ኣረዲኡ። ቱርኪ ኣብቲ ከባቢ ተካይዶ ዘላ ዕደና ባህርያዊ ጋዝ እንተዘየቋሪጻቶ፣ ኣብ ልዕሊኣ እገዳ ከጽድቕ ምዃኑ እዩ ኤውሮጳዊ ሕብረት ከጠንቅቕ ጸኒሑ። ዕደና ተካይደሉ ዘላ ከባቢታት ልኡላዊ ግዝኣታ ምዃኑ እትምጉት ቱርኪ ግና፣ ካብቲ ሕብረት ክመጽኣ ንዝጸንሐ መጠንቀቕታ ነጺጋቶ እያ። ከም ሳዕቤኑ፣ ዘይምቅዳው ቱርክን ግሪኽን ናብ ዘይተደለየ ኣንፈት ከምርሕ ምጽንሑ ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። ፈረንሳ ትርከበን ኣባል ሃገራት ኤውሮጳዊ ሕብረት ኣብቲ ጉዳይ ብዝገብርኦ ዘለዋ ምትእትታው እቲ ወጥሪ መሊሱ ከም ዝኸረረ እውን ይጥቀስ። ሓይሊ ኣየር ሶርያ ኣብ ደቡባዊ ሸነኽ ከተማ ዶማስቆ ንዝርከብ ወተሃደራዊ መደበር ዒላማ ንዝገበረ መጥቃዕቲ ሚሳኤል እስራኤል ከም ዘበርዓነ ኣፍሊጡ። በቲ ናይ ትማሊ 31 ነሓሰ መጥቃዕቲ ክልተ ወተሃደራት ሶርያ እኳ እንተተቐትሉ፣ ዝበዝሐ ካብቲ ሚሳይላት ዒላማኡ ከይወቕዐ ከም ዝበርዓነ ተፈሊጡ። እቲ መጥቃዕቲ እስራኤል ጎቢጣ ሒዛቶ ካብ ዘላ ሮራታት ጎላን ዝተተኮሰ ምንባሩ መንግስታዊ ምንጭታት ሶርያ ሓቢሮም። እስራኤል ኣብ ልዕሊ ዒላማታት ሶርያ ከምዚ ዓይነት መጥቃዕቲ ክተካይድ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ጃምላ ሃገራዊ እቶት ህንዲ ብሰንኪ ለበዳ ኮሮና ቫይረስ ኣብ ቀዳማይ መንፈቕ ናይ 2020 ብኣስታት 24 ሚእታዊት ከም ዘንቆልቆለ ስታትስቲካዊ ጸብጻባት እታ ሃገር ሓቢሮም። እዚ መጠን ምንቁልቋል እዚ ኣብ ታሪኽ ህንዲ እቲ ዝኸፍአ ምዃኑ እቶም ጸብጻባት ብተወሳኺ የረድኡ። እቲ ተርእዮ ነታ ብደረጃ ኣህጉር ኤስያ ሳልሳይ ዝዓበየ ቁጠባ ትውንን ህንዲ ኣብ ከቢድ ቁጠባዊ ዝሕታለ ከይሸማ ክኢላታት እቲ ዓውዲ ስግኣቶም ይገልጹ ኣለዉ። መንግስቲ ህንዲ ብሰንኪ ኮሮና ቫይረስ ንዝሰዓበ ማሕበረ ቁጠባዊ ቅልውላው ንምቅላል ዘገምታዊ ምፍዃስ እገዳታት ከካይድ እኳ እንተጸንሐ፣ እቲ ቁጠባ ክመሓየሽ ከም ዘይተራእየ ክኢላታት እቲ ዓውዲ ይሕብሩ። ኣብ ህንዲ ጠቕላላ መጠን መልከፍቲ ልዕሊ 3.6 ሚልዮን ከም ዝበጽሐ ዝሕብሩ ጸብጻባት፣ እታ ሃገር ብመጠን መልከፍቲ ንኣሜሪካን ብራዚልን ተኸቲላ ሳልሳይ ደረጃ ሒዛ ምህላዋ የረድኡ። በዚ ድማ መንግስቲ እታ ሃገር ከፋኹሶ ጀሚሩ ንዝጸንሐ ማሕበረ ቁጠባዊ ንጥፈታት ዳግማይ ከጽንዖ ከም ዝኽእል ግምታት ኣሎ። ለበዳ ኮሮና ቫይረስ ኣብ ቁጠባ ዓለም ኣብ ውሽጢ 70 ዓመታት እቲ ዝዓበየ ቅልውላው ኣስዒቡ ከም ዘሎ እዩ ዝግለጽ። ላዕለዎት ኣማኸርቲ ጸጥታ ኣሜሪካን እስራኤልን ዝርከብዎም ሓባራዊ ላዕለዋይ ልኡኽ ክልቲኤን ሃገራት ዝሓዘት ነፋሪት እስራኤል ብ31 ነሓሰ ካብ ከተማ ተል ኣቪቭ ተበጊሳ ናብ ከተማ ኣቡዛቢ ሕቡራት ኢማራት ዓረብ ናይ ፈለማ ምዃኑ ዝተገልጸ ቀጥታዊ በረራ ከም ዘካየደት ማዕከናት ዜና ኣቃሊሐን። እዚ ብመንግስታት ኣሜሪካን እስራኤልን ታሪኻዊ ተባሂሉ ዝተገልጸ ቀጥታዊ በረራ ነፋሪት እስራኤል፣ ድሕሪ እቲ ሕቡራት ኢማራት ዓረብን እስራኤልን ብመንጎኝነት ኣሜሪካ ዝምድነአን ናብ ንቡር ንምምላስ ምስ ስምምዐን እዩ ዝካየድ ዘሎ። ላዕለዋይ ኣማኻሪ ጸጥታ እስራኤል ኣብ ዝሃቦ መግለጺ፣ ዕላማ እዚ ናይ ሓደ መዓልቲ ዑደት ላዕለዋይ ሓባራዊ ልኡኽ ኣብ ጽላታት ቱሪዝም፣ ፍርያት መድሃኒት፣ ቴክኖሎጂን ንግድን ክምዕብል ንዝድለ ሽርክነት ባይታ ንምጥጣሕ ምዃኑ ኣረዲኡ። ላዕለዋይ ልኡኽ ኣሜሪካ ብወገኑ፣ እቲ ዑደት ንባዕሉ ታሪኻዊ እኳ እንተኾነ፣ ኣብ ዞባ ማእከላይ ምብራቕ ሓድሽ ታሪኽ ንምምዝጋብ ባብ ዘርሑ ምዃኑ ሓቢሩ። ብመሰረት ጸብጻባት፣ ወግዓዊ ምኽታም ናይቲ ኣብ መንጎ እስራኤልን ሕቡራት ኢማራት ዓረብን ዝተበጽሐ ስምምዕ፣ ኣብ ዝመጽእ ወርሒ መስከረም ኣብ ከተማ ዋሽንግተን ኣብ ዝካየድ ወራሲ ዓራት ሕቡራት ኢማራት ዓረብ ሸኽ መሓመድ ቢን ዛይድ ኣል ናህያንን ቀዳማይ ሚኒስተር እስራኤል ቤንያሚን ነታንያሁን ዝርከብሉ ጽምብል ክኽተም ትጽቢት ይግበር። ፕረዚደንት ሊባኖስ ሚሸል ዖን፣ ኣምባሳደር ኣብ ጀርመን ኮይኑ ከገልግል ንዝጸንሐ ሙስጦፋ ኣዲብ ሓድሽ ቀዳማይ ሚኒስተር ኮይኑ መንግስቲ ክቐውም ከም ዝመዘዞ ማዕከናት ዜና ኣቃሊሐን። እቲ ብተቐናቐንቲ ፖለቲካውያን ሰልፍታት ሊባኖስ ልዑል ደገፍ ረኺቡ ዘሎ ሓድሽ ቀዳማይ ሚኒስተር፣ ካብ 2013 ኣትሒዙ ከም ኣምባሳደር ኣብ ጀርመን ኮይኑ ክሰርሕ ዝጸንሐ ምኩር ዲፕሎማሰኛ ምዃኑ እዩ ዝግለጽ ዘሎ። ድሕሪ እቲ ብ4 ነሓሰ ኣብ ከተማ ቤይሩት ዘጋጠመን ህይወት ኣስታት 200 ሰባት ዝቐዘፈን ነትጒ፣ ቀዳማይ ሚኒስተር ሊባኖስ ኮይኑ ዘገልግል ዝነበረ ሓሰን ዲያብን ንሱ ዝመርሖ መንግስቲ እታ ሃገርን ብ10 ነሓሰ ብወለንትኡ ካብ መዝነቱ ከም እተኣልየ ይፍለጥ። ፖለቲካውያን ሰልፍታት ሊባኖስ ነታ ሃገር ዝመርሕ ሓድሽ ቀዳማይ ሚኒስተር ኣብ ምርቋሕ ክረዳድኡ ከም ዘይከኣሉ እዩ ክሕበር ጸኒሑ። ህንዲ፣ ሰራዊት ቻይና ናብቲ ንክልቲአን ሃገራት ዘከራኽር ዶባት ንምስፍሕፋሕ ንዝገበሮ ፈተነ ከም ዘፍሸለት ትማሊ 31 ነሓሰ ከሲሳ። ኣዘዝቲ ሰራዊት ህንዲ ኣብ ዝሃብዎ መግለጺ፣ ሰራዊት ቻይና ብምዕራባዊ ክፋል ኣኽራን ሂማላያ ንምስፍሕፋሕ ንዘካየድዎ ፈተነ ሰራዊት ህንዲ ከም ዝዓገቶ እዮም ሓቢሮም። ይኹን እምበር፣ በቲ ሓድሽ ምዕባለታት ኣብቲ ኣከራኻሪ ዶባት ኣብ መንጎ ሓይልታት ክልቲአን ሃገራት ዝተወልዐ ቀጥታዊ ግጭት ከም ዘየለ ኣዘዝቲ ሰራዊት ህንዲ ገሊጾም። እንተኾነ ግን፣ ሚኒስትሪ ጉዳያት ወጻኢ ቻይና ብዛዕባ እቲ ጉዳይ ኣብ ዘውጽኦ መግለጺ፣ ሰራዊት ሃገሩ ካብቲ ኣቐዲሙ ኣብ መንጎ ክልቲአን ሃገራት ምርድዳእ ዝተገብረሉ መስመር ዶባት ከም ዘይሰገረ ብምጥቃስ፣ ንክሲ ህንዲ ነጺግዎ ኣሎ። እዚ ሓድሽ ምዕባለታት ነቲ ዶባዊ ምትፍናን ብቐጥታዊ ዘተ ንምፍትሑ ድሕሪ ምስምምዐንን ጽዑቕ ዲፕሎማስያዊ ዝርርብ ኣብ ዝካየደሉ ዘሎ እዋንን ብምግጣሙ፣ እቲ ጻዕሪ ከይሓላልኾ ዘስግእ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ኣብቲ ኣከራኻሪ ዶባት ኣብ ዝሓለፈ ወርሒ ሰነ ኣብ መንጎ ሰራዊት ክልቲአን ሃገራት ብዝተወልዐ ግጭት ብውሕዱ 20 ኣባላት ሰራዊት ህንዲ ከም እተቐትሉ ዝዝክሩ ጸብጻባት፣ ድሕሪኡ ብዝተበጽሐ ስምምዕ ክልቲአን ሃገራት ናብቲ ቦታ ኣኽቲተንኦ ዝነበራ ሰራዊትን ኣጽዋርን ከም ዝሰሓባ ይገልጹ። ናይ መወዳእታ ዜና። መንግስቲ ታይላንድ ካብ ቻይና ክልተ ሳብማሪን ንምዕዳግ ንዝነበሮ መደብ ከም ዘወንዘፎ ኣፍሊጡ። መንግስቲ ታይላንድ ነዚ ስጉምቲ እዚ ዝወስድ ዘሎ፣ ኮሮና ቫይረስ ንምቁጽጻር ዝተወስደ ተረርቲ ስጉምትታት ኣብ ቁጠባ እታ ሃገር ኣስዒብዎ ንዘሎ ቁጠባዊ ምንቁልቋል ንምፍዋስ ተባሂሉ ምዃኑ ሓቢሩ። ብመሰረት ጸብጻባት እታ ሃገር፣ መስርሕ ዕድጊ ናይተን S26T ዝዓይነተን ሰለስተ ሳብማሪናት ብውሕዱ ብሓደ ዓመት ከም እተናውሐ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። መንግስቲ ታይላንድ ብመሰረት እቲ ምስ ቻይና ኣብ 2015 ዝኣተዎ ስምምዕ፣ ንሓንቲ ካብዘን ሳብማሪናት ኣብ ዝሓለፈ ዓመት ከም እተቐበላ ጸብጻባት ይጠቕሱ። ኮሮና ቫይረስ ብዝጠንቁ ኣብ ቁጠባ ታይላንድ ድሕሪ 1990ታት ዝኸፍአ ምዃኑ ዝተገልጸ ዝሕታለ ኣጋጢሙ ከም ዘሎ ይሕበር። ንሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም ኣመስግን። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ጋዜጠኛ ኤፍሬም መኮነን ንሎሚ 1 መስከረም ዘዳለዎ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ንምክትታልኩም ድማ ብኽብሪ ይዕድም። ንኣከፋፋሊ ክለብ ኣያክስ ኣምስተርዳም ዳኒ ቫን ደቢክ ንምፍራሙ ምስ ክለቡ ከም ዝተሰማምዐት ይጋዋሕ ኣሎ። ኣብዚ ግዜ እዚ ዘይከም ካልኦት ክለባት ኣብ ዕዳጋ ተጻወትቲ ከምቲ ዝድለ ክትነጥፍ ብዘይምጽንሓ ንደገፍታ ኣቕሒራ ዝጸንሐት ክለብ ማንቸስተር ዩናይትድ ንሆላንዳዊ ኣከፋፋሊ ክለብ ኣያክስ ቫን ደቢክ ብ45 ሚልዮን ፓውንድ ከተፍርሞ ኣብ ጥርዚ ከም ዝበጽሐት ኣብ ዝሓጸረ መዓልታት ድማ ምስግጋሩ ናብታ ጋንታ ወግዓውነት ከተልብሶ ምዃና ጋዜጣ ደይሊ ሚረር ሓቢራ። እዛ ጋዜጣ ከም ዝሓበረቶ ማንቸስተር ዩናይትድ ካብ ነዊሕ እዋን ኣትሒዛ ነዚ መንእሰይ ኣከፋፋሊ ልኡኻታ ናብ ሆላንድ ሆላንድ እንዳሰደደት ክትዕዘቦ ድሕሪ ምጽናሕ፣ መወዳእትኡ ድማ ንመቐናቕንታ ዝኾና ክለባት ሪያል ማድሪድን ከምኡ ነታ ድሒራ ዕዳጋ ናይዚ ተጻዋታይ ዝተጸንበረቶ ክለብ ቶተንሃም በሊጻ ነዚ ወዲ 23 ዓመት ኣከፋፋሊ ክትዕወተሉ ከም ዝበቕዐት ወሲኻ ትገልጽ። ቫን ደቢክ ምስ ጋንቱ ኣያክስ ኮይኑ ኣብ ዘካየዶ 175 ጸወታታት 41 ሸቶታት ብስሙ ከመዝግብ ብምኽኣሉ ኣብ የዒንቲ ብዙሓት ክለባት ክኣቱ ክኢሉ እዩ። ካብ ዜናታት ናይዛ ክለብ ከይወጻና፣ እዛ ጋንታ ንዳሕረዋይ መስመር ምክልኻላ ንምድልዳል የዒንታ ናብ መንእሰይ ተኸላኻሊ ክለብ ላይፕሲግ ዳዮት ኦፓሜካኖ ከም ዘበለት ይግለጽ ኣሎ። እዚ ወዲ 21 ዓመት ግልቡጥ ተኸላኻላይ ስሙ ብተደጋጋሚ ምስ ክለብ ኣርሰናል ክተሓሓዝ እኳ እንተጸንሐ፣ እንተኾነ ግን ኣርሰናል ኣብ ልዕሊ እዚ ተጻዋታይ ዝነበረ ሓሳብ ንእለቱ ብምቕያር፣ መወዳእትኡስ ንብራዚላዊ ተኸላኻሊ ክለብ ሊለ ጋብርኤል መጋሃለስ ከተፈርሞ ክኢላ። በዚ ድማ ጉዳይ ናይዚ ብዙሓት ክለባት ዝደን ዘሎ ተጻዋታይ መዕለቢኡ ጌና ኣይተነጸረን ዘሎ። ብመሰረት ዝናፈስ ዘሎ ሓደ ሓደ ዜናታት እንተኾይኑ ግን፣ ማንቸስተር ዩናይትድ ነዚ ኣብ ውድድር ቻምፒዮንስ ሊግ ኣንጻር ስጳኛዊት ክለብ ኣትለቲኮ ማድሪድ ኣብ ዝነበረ ጸወታ ደሚቑ ብምውጽኡ ብብዙሓት ተንተንቲ ስፖርት ፍሉይ ናእዳ ዝረኸበ ተጻዋታይ ናብ ሜዳ ኦልድ ትራፎርድ ብምግዓዝ ኣብ ጎድኒ ሓለቓ ጋንታ ሃሪ ማጓየር ኮይኑ ክጻወት ከም ዝደልዩ ዝግለጽ። እዚ ኣባል ትሕቲ 21 ዓመት ሃገራዊት ጋንታ ፈረንሳ ዝኾነ ተኸላኻሊ ኣብ ጋንቱ ላይፕሲግ 55 ሚልዮን ፓውንድ መልቀቂ ዋጋ ከም ዘለዎ ይፍለጥ። ብኣርሰናል ዝህደን ዘሎ ኣከፋፋሊ ኣማዱ ዲያዋራ ኣብታ ኢጣልያዊት ክለቡ ሕጉስ ከም ዘሎ ብመንገዲ ወኪሉ ሓቢሩ። ኣርሰናል ኣብ መስመር ምክፍፋል ንዘለዋ ነቓዕ ክትሽፍን ኣበርቲዓ ኣብ እትሰርሓሉ ዘላ እዋን፣ ዋጋ ናይ ጋናዊ ኣከፋፋሊ ክለብ ኣትለቲኮ ማድሪድ ቶማስ ፓርተይ ዝኸበዳ ክትመስል ኣንፈታ ናብ ወዲ 23 ዓመት ኣከፋፋሊ ክለብ ሮማ ኣማዱ ዲያዋራ ጌራ ትሰርሕ እኳ እንተላ፣ ከም መግለጺ ጋዜጣ ካልቾ ማርካቶ ግን እዚ ተጻዋታይ ካብታ ክለብ ናይ ምውጻእ መደብ ከም ዘይብሉን እኳ ደኣ ብኣንጻሩ ሕጉስ ከም ዘሎን ብመንገዲ ወኪሉ ዝኾነ ዳንኤለ ፒራይኖ ሓቢሩሎ ክትብል ኣብ ዓምዳ ኣስፊራ ኣላ። ወኪሉ ብምቕጻል፣ ድሌት ዲያዋራ ኣብ ከም በዓል ሮማ ዝኣመሰላ ዓበይትን ታሪኻውያን ክለባት ኮይኑ ክጻወት ከም ዝደሊ ድሕሪ ምሕባር፣ እንተኾነ ግን ክለቡ ካብ ኣርሰናል ብርክት ዝበለ ዘበናውን ገንዘብ ምስ ዝቐርበላ ነዚ ተጻዋታይ ክትለቆ ተኽእሎታት ከም ዘሎ ግን ኣይሓብአን። ከም ካልኣይ ኣማራጺ ክለብ ኣርሰናል ነቲ ሎሚ ካብታ ጋንታ ክወጽእ ምዃኑ ዝንገረሉ ዘሎ ኡራጓያዊ ኣከፋፋሊኣ ሉካስ ቶሬራ ምስታ ኢጣልያዊት ክለብ ክትለዋወጦ መደብ ከም ዘለዋ እውን ይግለጽ እዩ። እዚ ዝሓለፈ ወቕቲ ካብ ክለብ ናፖሊ ዝተጸንበረ ኣከፋፋሊ ምስታ ጋንታ ኮይኑ ኣብ 30 ጸወታታት ብምስላፍ ንጋንታ ሮማ ኣብ ውድድር ሰሪኣ ኢጣልያ ሓምሻይ ተርታ ሒዛ ክትዛዝም ካብ ዘኽኣላ ተጻወትቲ ኣብ ቅድሚት ይስራዕ እዩ። ሳድዮ ማነ መተካእታ ሊዮነል ሜሲ ናብ ባርሴሎና ክመጽእ ተሓርዩ ንዝብል ዜና ጋንቱ ሊቨርፑል ውጹእ ሓሶት ክትብል ምላሽ ሂባትሉ። ስጳኛዊት ክለብ ባርሴሎና ነቲ ሓበንታ ጋንታ ብምዃን ዝተፈላለዩ ዓበይቲ ዓወታት ክትጎናጸፍ ካብ ዘኽኣልዋ ተጻወትቲ ሓደ ዝኾነ ሊዮነል ሜሲ ካብታ ካታሎናዊት ክለብ ክወጽእ ከም ዝደሊ ድሕሪ ምሕባሩ፣ ካብታ ጋንታ ሓሊፉ ብሓፈሻ ኣብታ ከተማ ሰላም ካብ ዘይሰፍን ሰሙናት ኣቑጺሩ ኣሎ። በዚ ካብ ትጽቢት ወጻኢ ዝተፈጥረ ጉዳይ ድማ ናይ ዓቕሊ ጽበት ኣብ ሸመተ ስም ናይ ብዙሓት ተጻወትቲ ተተሓሒዙ ምስዛ ጋንታ ክለዓል ጸኒሑ ኣሎ። ባርሴሎና ነዚ ኣርማ እዛ ክለብ ዝኾነ ብሉጽ ተጻዋታይ ናብ እንግሊዛዊት ክለብ ማንቸስተር ሲቲ ክትከስሮ ምዃና ብሰፊሑ ኣብ ዝውረየሉ ዘሎ ግዜ፣ ብውሽጢ ውሽጢ መተካእታኡ ዝኾኑ ተጻወትቲ ሃሰው ትብል ኣላ ክትብል ጋዜጣ ማርካ ሓቢራ ኣላ። በዚ መንጽር ድማ ንቦታ እዚ ኣርጀንቲናዊ ክትክኡ ይኽእሉ እዮም ተባሂሎም ተሓርዮም ዘለዉ ተጻወትቲ ሴኔጋላዊ ሳድዮ ማነ ብቐዳምነት ይጥቀስ። ሎሚ ዓመት ንጋንቱ ሊቨርፑል ዘውዲ ፕሪምየር ሊግ ክትደፍእ ዓቢ ኣስተዋጽኦ ዝገበረ ማነ ካብታ እንግሊዛዊት ክለብ ክወጽእ ድሌት ከም ዘይብሉ ይሕበር እኳ እንተሃለወ፣ ከም መግለጺ ብዙሓት ወገናት ግን ባርሴሎና ንሜሲ ዝኣክል ተጻዋታይ ከሲራ ኢዳ ኣጣሚራ ከም ዘይትዕዘብን ውዒላ ሓዲራ ድማ ነዚ ሴኔጋላዊ ተጻዋታይ ናብ መሳርዓ ከም ዘይጸንበረቶ ከም ዘይትተርፍ'ዩ ዝግለጽ ዘሎ። ብኣንጻሩ ሊቨርፑል ነዚ ካብ ሳውዛምፕተን ብ35 ሚልዮን ፓውንድ ዓዲጋ ብምምጻእ በዓል ውዕለታ ክኸውን ዝበቕዐ ተጻዋታይ ናብ ካልእ ጋንታ ክትሸጦ ሓሳብ ይኹን ድሌት ከም ዘይብላን ብተወሳኺ እውን ብዛዕባ እዚ ተጻዋታይ ምስ ዝኾነት ክለብ ክትዘራረብ ፍቓደኛ ከም ዘይኮነት ብመንገዲ ጀርመናዊ ኣሰልጣኒያ የርገን ክሎፕ ኣብ መርበብ ሓበሬታኣ ሊቨርፑል ኤኮ ሓቢራ ኣላ። ባርሴሎና ነዚ ወዲ 28 ዓመት ተጻዋታይ ንምውናን 90 ሚልዮን ፓውንድ ሰሊዓ ከም ዘላ እዩ ዝግለጽ ዘሎ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ሰሰናዩ።